أنا زرباي تقربكم نيره بين مجمريا دكتور أبي مسكولاتهم حواتنا بزي مسيوم دلو نقع بدحان مساحهم زيا مقاشانا دكتور أبي تدانوغيا فليتنا هنا دانوغينا خدانوغيا لنا دلينا مقرتك تركم انتي مغارتك أو حليلة كم يراو حليلة مغارت لومي أبزي سرقيا حزبي دقوورو مجلسي قال زربا عيدلين وسخونا عيدلين ناينقع انقع دحان مساهم تراي كونه انقع دحان مساهم تراي دي كونه أبلبوت سنها نايب حق دليتو نايب حق سمعيتو بفنو مقدي خجلس عدل مركبو مسولو رخيبو مسؤول سلالة هذا نقوى حق وسكا نزي هزبي نهزبي إثيوبيا نخلتي أتوم هزبيتات نقوى حق وسكون بزي عقات عمزي إزي لومي هزبي تقلصو ناي بحق ناي لبو سمعيت بفنو من قدمو قطاس أرد سانة ناي حق أنيا مجلسي ترئيو سلالة هنا نعنا نقول لهنا نعاي دكتور أبي نقوى حق وسنا نقول لهم أبي دلو أجايش مسانا ها نقوى حق وسكم نقوى عزراهم نايب حكي سمعت نايجا حجر تايم هانور يحمل دكتور أبي وصدو حريا قليل حريا كنا إذا حريا زي نايب حكي نأسران حمشتن عمتات عدل تفتروا لنا خناتات تغيروا لنا ناب زحاشة دحاب دعبة معبالين خيد على ناب زبالنا الأوان تعدل تخلفنا أسران حمشتن عمتات وحد جزية كنا أسران حمشتن عمتات تفع جزية تخسر عدل بزخون يكون من قد دخت الكعوين زكاء لا كنا لومي أبزح يجز لنا يجن أي كسرنان أي تفعنان نبرتنا بمول مليسنا دكتور أبي خا نقع حقوسكا نقع عوتكا بحنسب علنا مساق عزنا بحادة علنا دقت منا بالدهو دقت منا عدل بحادة لأنه كل جن هزبي إرتران هزبي إثيوبيا نقع حقوسكا ودي أنا كبرتي هبلنا كبر بريزيدنت حيجي دمان قدامي مينستر إثيوبيا دكتور أبي أحمد نيزي قدامين تاريخاون مبتحوق قال نخس معنا بخبر عدم كبر قدامي مينستر لومي تغرينيا يلن أمارينيا يلن كل قانقات أفيني زلوا سميتي جن كاوغسي كتريو تخليهم كبور بريزيدنت حجر إرترا أتو إساياس أفوركي كم أسمر دما ودعفي كبرات لعلوت مرحت منغستي كبرات مرحت هيمانوتن أبيت عدن زكبركا حزب إرترا كبراتن كبران بمجمرتا أبزا وكبتن بلستن كتما أسمرا صعدا بزي تاريخاوي أقاتامي الزوي بركابي تسمعني حقوس غلصكم يفتو كمون نعاين نبصوتين سلا استقبل لنا دموق أقبابلن انقدوتن عزيه كمسجنكم يفتو لومي
ኣብ ኣስመራ ዝዘነበ ማይ ፍቕሪ ንኢትዮጵያን ኤርትራን ጥራሕ ዘይኮነስ ንሪጅን ሆርን ኦፍ ኣፍሪካ ኩሉ ከም ዝበጽእ ኣነ ርኢ ኣለኹ። ንስኻትኩም ከም ሪኣኩም ጥርጣሬ የብሉን። ኣስመራ ሓንቲ ካብታን በከተማ ደረጃ ኣብ መዝገብ ዩኔስኮ ዝተመዝገበ ሓድግታት ዓለም ምኳና ጥራሕ ዘይኮነ ረዚንን ምቕቡልን ክብርታትን ባህልን ዝወነነ ሕዝብ ዝነበረላ ዘበናዊት ከተማ እያ። ኣብዛ ሃባን ኣፍሪቃ ዝኾነት ከተማና ተረኺብና ብዛዕባ ኣዝዩ ኣገዳሲ ጉዳይ ዝምድና ሃገራትና ንምዝታይ ብምኽኣልና ንሓጐሰይ ዝያዳ እዙዝ ኸውን ከም ዝገብሩ ደጊመ ክገልጸኩም ፈቱ። ክቡር ፕሬዝዳንት ሃገር ኤርትራ አቶ ኢሳያስ አፈወርቂ ንጉዳይ ሰላምን ሰናይ ጉርብትናን ንዘረአኻዮ ቅርብነትን ተገዳስነትን ዘለኒ አክብሮት ክገልጸካ ይፈቱ። ኣብዚ እዋን እዚ ካብ እቲ ጉዳይ ስለዘይብልና ንጉዳይ ሰላም ናይ ቀዳምነት ጌርካ ከም ትሰርዖ ብሙሉ አቅምካ ከም ትሰርዑን ዘለኒ እምነት ሙሉእ እዩ። ስለዚ ኮነ ድማ ነቲ አንጻር ረብሃታት ህዝብታትና ጠጠው ዝበለ መንደቅ ፍልሊ ኣብ ምፍራስን ነቲ ንኣስታት 20 ዓመታት ዝወሰደን ድሕሪ ህይወት ኣሽሓት ምብላዕን ከቢድ እንወትን እንርከበሉ ኩነታት ሞት አልባ ኩናት ዛዚምና ናብ እቲ ክልቶም ህዝብታት ዝርብሕሉ ምዕራፍ ንምስግጋር ዝጀመርካዮ ቅዱስ ዕላማ ሽቶ ከም ዝወቅዕ ኣይጠራጠርን። ዝከበርኩም መራሕቲ ሃይማኖት አበይት ዓድን ንስኻትኩም ሐዋርያት ሰላምን ሰኒትን ክትኾኑ ፈጣሪ ዝሃረይኩምን ኣብለል ህዝቢ ዝመዘኩም ኢኹም። ካብ ሰላም ጥቅሚ እምበር ጉዳት ኣይርከብን። ሰላም ራህዋን በረከትን ተምጽእ። ሰላም አዴታት ክቃስንን ብደቀን ተስፋ ክህልውን ትገብር። ሰላም አድታት በተሐጎስም ተስፋን ክልምልማ ትገብር። ሰላም ንሰብ ጥራሕ ዘይኮነስ ንእንስሳ መኖርን አዕዋፍ ሰማይን እውን ትድልእ። በአንጻሩ ተጻብኦን ኩናትን ህይወት የሰንእ ንብረት ይዑን ተስፋ የጸልም። ክቡራት መራሕቲ ሃይማኖት ንስኻትኩም መራሕቲ ሃይማኖት ህዝቢ ኤርትራ ጥራሕ ዘይኮንኩምስ መራሕቲ ኩሎም ተኸተልቲ እምነትኩም ኢትዮጵያን እውን ኢኹም። ፓትርያርክ ኦርቶዶክስ ኤርትራ ናይ ኢትዮጵያ ፓትርያርክ እውን እዩ። ሊቀ ጳጳስ ካቶሊካዊት ቤተክርስቲያን ኤርትራ ናይ ኢትዮጵያውያን ካቶሊካውያን ሊቀ ጳጳስ እውን እዩ። ናይ ኤርትራ አቦታት እምነት ምስልምና ናይ ኢትዮጵያውያን መንፈሳውያን አቦታት እውን ኢኹም። ስለዚ ኮነ ሰላም ንመንፈሳውያን ኤርትራውያን ደቅኩም ስለዝደሊ ጥራሕ ዘይኮነስ ንኢትዮጵያውያን ደቅኩም እውን ስለዝደሊ ምእንቲ ሰላም ደቅኩም ክትጸልዩን ክትተግሑ ይግባእ። ዝከበርኩም አበይት ዓዲ ኤርትራ ልክ ከምታ ንደቅኩም ሃቦ ትብዓት ፍቅሪ ሃገርን ዘወረስኩምዎ ሰላምን
ምክዓልን እውን ከተወርሱም ይግባእ ደቅና ኣብ ክንዲ ሃገሮም ዘለምኡን ንቅድሚት ዝስጉሙን ንህና ዘፈረስናዮ ቢንቶ ክጽግኑ ንህና ዝበታሕናዮ ገመድ ዝምድና ክልቅሙ ንህና ዝሃነጽናዮ መንደቅ ቅርሕነትን ጽልእትን ከፍርሱ ከቢድ ጾር ኣይነውርሶም የግዳስ ንደቅና ኣነዶ ሓላዊ ሓወይ ዝብል ኣነዶ ሓላዊ ሓወይ ዝብል መንፈስን ሓላፊነትን ኣውሪስና ኤርትራዊ ንኢትዮጵያዊ ኢትዮጵያዊ ድማ ንኤርትራዊ ክህልን ክግደስን ዝከበርካ ህዝቢ ኤርትራ ብምድጋፍን ሰናይ ጉርብትናን ተዓምንን ስልጡን ባህል ክብርታትን ጥራሕ ዘይኮነ እንኮላይ ወረውግ ምስማ ያክል ህዝብታት ኢትዮጵያ ንሰላምን ሰናይ ጉርብትናን ዘለዎም ጻምዕን ቅሩብነትን እንትገልጽ ሓጎስ ይስማዓኒ ህዝብታት ኢትዮጵያን ኤርትራን ሰላም እንተፈጥሮም እንታ ሓብሮምን ዞባና ቀርኒ አፍሪካ ናይ ሰላምን ልምዓትን ዞባ ክኸውን እዩ ዝተበታተኑ ኣብ ስደትን ውርደትን ዘለዉ ህዝብታትና ናብ ሃገሮም ብኽብሪ ክምለሱ እዮም ዜጋታትና ከም ኣቃሕ ኣይክሽየጡን ኣይክለወጡን እዮም ዜጋታት ኢትዮጵያን ኤርትራን ጥራሕ ዘይኮነስ ዜጋታት ቀርኒ አፍሪካ ኣብዝኸዶ ክኸብሩን ብምድሪ ባዳን ባህርን ዘይኮነስ በመንገድ አየር ናብ ዝደልዮ ሃገር ብኽብሪ ክኸዱን ብክብሪ ድማ ክምለሱን እዮም ኣብዚ እዋን እዚ ዜጋታትና ምስ ኩሉ ክቡርታትናን ጸጋታትናን ብሰንኪ ስእነት ስኒትን ሰላምን ምስሃቅ ዓለም ኮይና ንርከብ ኩሉ እናሃለወና ከም ወልሓንቲ ዘይብልና ሃብታማት ክንስናን ከምስኡናትን ምጉድራትን ከይና ዜጋታትና ኣብ መልእልቲ ዓለም ከርተት ይብሉ ኣለዉ እዙይ ከበቃ ኣለዎ ስደትን ውርደትን ያክል ውግን ወረውግ ያክል ኣብ አስመራ መብዛሕቶም ህዝብታት አማርኛ ስለዝዛረቡ ንሳቶም ክስምዐኒ ምእንቲ ቁሩብ በአማርኛ ክብል ንዓኹም አይኮነን ዛሬ አስመራ በመገኘቴ ወንድሜ ክቡር ፕሬዝዳንት ኢሳያስ አፈወርቂ ላደረጉልኝ ግብዣ የኤርትራ ህዝብ ላሳየን ወደር የሌለው ፍቅር በሙሉ ልብ በከፍተኛ ክብር ላመሰግን እፈልጋለሁ በተለይም የአስመራ ከተማ ህዝብ ከዘመን አመጣሽ መሳሪያ ሚሳኤል ፍቅር ምን ያክል እንደሚበልጥ በተግባር አሳይቶናል
ሚሳኤል፣ ታንክ፣ ክላሽንኮቭ፣ ብሬን የሰው አካል መማረክ ይችላል። የሰው ልብ ግን መማረክ አይችልም። የሰው ልብ መማረክ የሚችለው ብዙ ወጪ የማይጠይቀው ራሻ መሄድ ቻይና መሄድ የማይጠይቀው በተፈጥሮ የተሰጠን ፍቅር ነው። ዛሬ በአስመራ ያየነው ፍቅር ለኛ ስንቅ ነው። በመጽሐፍ፣ በፊልም፣ በዘፈን የአስመራ ህዝብ የፍቅር ህዝብ እንደሆነ ስንሰማ የኖርነውን ከምንጠብቀው በላይ ላሳየን የአስመራ ህዝብ ከፍ ያለ ምስጋናና አክብሮት ላሰማ ፈልጋለሁ። ከእንግዲህ በኋላ ለኢትዮጵያውያንና ለኤርትራውያን ጦርነት አይበጅም፣ አያስፈልግም። ለኢትዮጵያውያንና ኤርትራውያን የሚያስፈልገው ያላቸው ሊገዙት ሩቅ ምስራቅ የማያስኬዳቸው በልባቸው በተፈጥሮ የሰነቁት ፍቅር ብቻ ነው። ፍቅር ካለ ይቅርታ ካለ የማንሻገረው ምንም ነገር እንደሌለ በተግባር አይተናል። ዛሬ የኤርትራ ህዝብ ከ20 ዓመት በፊት ባጋጠመው ግጭት ሕይወታቸውን ላጡ አካላቸው ለጎደለ ኤርትራውያን የተሰማኝን ጥልቅ ሐዘን ለቤተሰቦቻቸው ማድረስ እፈልጋለሁ። ከእንግዲህ በኋላ ያንን ጦርነት አናወሳም። ከእንግዲህ በኋላ ያለንን እምቅ አቅም፣ የልማት አቅም፣ የሰላም አቅም እየተናገርን ሁለቱን ህዝቦች በፍጥነት ሰርተን በመካስ በሁለቱ ሀገራት መካከል ያለውን ግንኙነት ወደ ላቀ ደረጃ እንደምናሸጋግር በዚሁ አጋጣሚ ላረጋግጥላችሁ እወዳለሁ። አልፎ አልፎ ኤርትራን በሚመለከት በተለያየ መድረክ ስናገር ከሰማችሁ ዛሬ ኦፊሻሊ ክቡር ፕሬዝዳንት ኢሳያስ የኤርትራ ውጭ ጉዳይ ሚኒስቴር ስራ እንድሰራ ስልጣን ስለሰጡኝ በየሄድኩበት አቶ ኡስማን ወክዬ ከሰራው የሥራ መዛባት እንዳይመስላችሁ። አሁን መልእክቴ እንደመር፣ ከተደመር ከሁሉ መላቅ እንችላለን። በምስራቅ አፍሪካ ሰፊ እድል አለ። የሚያስደንቅ ወንድማማች ህዝቦች አሉ። ጥላቻን ረስተን በፍቅር እንደመር። በዚሁ አጋጣሚ ለኤርትራ ህዝብ መናገር የምፈልገው ምናልባት ፖለቲከኞች፣ አክቲቪስቶች፣ የሚደመጡ ሰዎች ስለ ሁለቱ ህዝቦች ግንኙነት ሲናገሩ ሊያሳስቱ ስለሚችሉ የትግራይ ህዝብ፣ የአፋር ህዝብ ከምንም በላይ ለናንተ ፍቅርና አክብሮት ያለው ከናንተ ጋር መስራትና ማደግ የሚፈልግ ከናንተ ጋር መልካም ጉርብትናን በከፍተኛ ናፍቆት የጥላቻ አጀንዳ የማያራምድ መሆኑን አውቃችሁ ከወንድም የትግራይ ህዝብ የአፋር ህዝብ ጋር ልክ ዛሬ እንደሰጣችሁን ፍቅር ልባችሁ ተከፍቶ ግንኙነት እንድትጀምሩ ክቡር ፕሬዝዳንት ኢሳያስ አፈወርቂ ዛሬ በነበረን ስብሰባ አየር መንገዶቻችን ስራ እንዲጀምሩ፣ ወደቦቻችን ስራ እንዲጀምሩ፣ ህዝቦቻችን እንዲቀያየሩ፣ ኤምባሲዎቻችን እንዲከፈቱ፣ እኛም ዊኬንድ እየመጣን በሁለተኛ ሀገራችን አስመራ ከቤተሰቦቻችን ጋር እንድንዝናና፣ ኤርትራውያን እዛ መጥተው ቤተሰቦቻቸው እንዲጠይቁ፣ የቀረውን ትናንሽ አጀንዳ በፍቅር ግንቡን አፍርሰን ድልድይ የሰራን እንደምንጨርሰው ተስማምተናል። ኢትዮጵያውያን ኤርትራውያን እንኳን ደስ አላችሁ። በኤርትራና በኢትዮጵያ መካከል ድንበር የለም። ምክንያቱም በፍቅር ድልድይ ድንበሩ ፈርሷል።
ይህንን ሰበብ አድርገን የምንጣላ ሳይሆን በፍቅር ድልድይ በጋራ የምንለማ የምናድግ አንዳችን ሌላችን የምንጠብቅ የምንከባበር የምንዋደድ ህዝቦች መሆናችንን ዳግም ላረጋግጥላችሁ ፈልጋለሁ። መላ ኢትዮጵያ ህዝብ ሰላምታ ፍቅር ልኮላችኋል። እንኳን ደስ አላችሁ። ቀሪው ዘመን የሰላም የልማት የፍቅር እንደሚሆን ሙሉ እምነት አለኝ። አመሰግናለሁ። እናመሰግናለን። የተከበሩ ጠቅላይ ሚኒስትር